እዙይ ድምጽ ፖሊስ ኤርትራ እዩ። حكينا خنكس إلى الواد الزبن بوليس سلام خصفنا حكينا خنكس إلى الواد الزبن بوليس ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምጽ ፖሊስ ኤርትራ ኣብ ምክትታል እትርከቡ ክቡራንን ክቡራትን ሰማዕትና ከመይ ትቕንዩ? መደብኩም መደብ ድምጽ ፖሊስ ኤርትራን ሎምውን ሓበሬታት ተሰንቁሉን ኣብ ገበንን ምክልኻሉን ዘተኮረ ንቕሓትኩም እተበርኹሉን ዝተፈላለየ መደባት ኣዋዲዳ ትፍልማላ። መደብና ንምፍላም መስመር ናብ ኣንባብ ዜና ኸረከብ። ሰላም ከመይ ትቕንዩ ዝኸበርኩም ተኸታተልቲ ድምጽ ፖሊስ ኤርትራ ንሎሚ ዝተዳለወ ሰሙናዊ ሃገራውን ኣህጉራውን ዜናታት ፖሊስ ሒዝናልኩም ቀሪብና ኣለና። ክሳብ ፍጻመ መደብና ክትከታተሉ ብኽብሪ እናዓደምኩ ምሳኹም ዝጸንሕ ዓወት ጣዕመ እዩ። ቅትለት ዝፈጸመ መንእሰይ ተቐይዱ። ኣብ ከረን ብብረት ተኩስ ዝገበን ቅትለት ዝፈጸመ ኣብ ትሕቲ ቀይዲ ፖሊስ ኣትዩ። 25 ዓመት ዝዕድሚኡ ናትናኤል መድሃኔ ገብረ ሚካኤል ብ16 ሕዳር 2021 ሰዓት 11 ምሸት ኣብ ከረን ዝርከብ መዘናግዒ ክለብ ምስ ብጾቲ ዘናግዕ ኣብ ዝነበረሉ እዋን ምስ 24 ዓመት ዝዕድሚኡ ተቐማጥ ከረን ዝኾነ ዳዊት ተስፋይ ተኽለ ድሕሪ ምብኣሱም ብብረት ተኪሱ ህይወቱ ከም ዘሕለፎን ኣብ ልዕሊ ሓንቲ ጓል ኣንስተይቲ ድማ ኣካላዊ መቑሰልቲ ከም ዘብፅሐን ሓላፊ ምርመራ ገበን ካልኣይ መደበር ፖሊስ ጌቱ በኽረፅን ንድምፂ ፖሊስ ሓቢሩ። ጥርጡር ናትናኤል ንፖሊስ ኣብ ዝሃቦ ቃል ነቲ ገበን ቅትለት ካብ ስምዒት ተበጊሱን ብመስተ ተደፋፊዮም ብምፍጻሙ ጣዕሳ ከም ዝተሰምዖ ገሊጹ። ኣብቲ ዝተፈጥረ ባእሲ ኢድ ዝነበሮም ሰባትን እቶም ኣብ ዘይፍቑር ሰዓታት ኣልኮላዊ መስተ ዝሸጡን ኣእንገድትን እውን ተኸሰስቲ ኮይኖም ከም ዘለዉ ዝሓበረ ሓላፊ ምርመራ ገበን ምሕዳር ከተማ ከረን ንዝወፁ መምርሒታት ጥሒሶም ኣብ ዘይሕጋዊ ተግባራት ዝዋፈሩ ወነንትን ተኻረይትን ኣብያተ መስተ ብግቡእ ክቆጻጸሮምን ግቡእ ስግምቲ ክወስደሎምን ከም ዝግባእ ምትሕስሳብ ኣብ መንጎ ሰባት ዝፍጠር ምስሓብ ብሕግን ምርድዳእን ክፍታሕ ከም ዝግባእ ተላብዩ። ኣብ ስርቂ ካብ ጁባ ተዋፊሮም ዝጸንሑ ኣብ ትሕቲ ቁፅፅር ፖሊስ ውዒሎም። ኣብ ኣቑርደት ኣብ ስርቂ ካብ ጁባ ተዋፊሮም ዝጸንሑ ምትሕብባር ህዝብን ምክትታል ፖሊስን ከም ዝተታሕዙ ካብ መደበር ፖሊስ ኣቑርደት ዝበፅሓና ሓበሬታ ረድዩ። እዞም ከራር ኣድም ኣልኣሚን ያሲር መሐመድ ማሕሙድን መሐመድ ሳልሕ ማሕሙድን ዝተባሃሉ ነበርቲ ከተማ ኣቑርደት ብዝተኻየደ መስርሕ ምርመራ ኣብ ዝሓለፈ ዋርሕ ዝፈጸሞም ገበናት ስርቂ ካብ ጁባ 8 ፍጻሜታት ከም ዝበፅሑ ሓበሬታ ወሲኹ ገሊጹ። ንሳቶም ኣብ ዕዳጋ ቁርረት ተመሳሳሊ ገበን እናፈጸሙ ምትሕብባር ህዝቢ ኢድ ብኢድ ከም ዝተታሕዙን እቲ ቀዲሞም ዝሰርቅዎ ልዕሊ 5,000 ናፋ ድማ ከም ዘጠፋፍዎን ተፈሊጡ። ተኸሰስቲ ንዝቕጥቅጥን ተሃዋኽን ከምኡውን ሸለልትነት ጉድለት ጥንቃቐ ናይ ሰባትን መዝሚዞም ነዚ ስርቂ ከም ዝፍጽሞ እቲ ሓበሬታ ጠቒሱም ዝቕጥቅጥ ኣብ ዝበዝሑ ኣጋጣሚታት ገንዘብናን ንብረትናን ክንቆጻጸርን ንዝጠርጠርናዮም ሰባት ከዓ ብኣግባቡ ንፖሊስ ክንሕብርን ከም ዝግባእ መደበር ፖሊስ ኣቑርደት ኣዘኻኺሩሎም። ኣብ ልዕሊ ሓደ ተምሃራይ ኣካላዊ ጉድኣት ዘሰዓቡ ተምሃሮ ተቐይዶም። ተምሃሮ ቤት ትምህርቲ ካልኣይ ደረጃ ባርካ ኣስመራ ዝኾኑ 6 ተምሃሮ ኣብ ልዕሊ ሓደ ተምሃራይ ብዘወረድዎ ኣካላዊ ማሰይቲ ኣብ ቀዳማይ መደበር ፖሊስ ከም ዝተቐይዱ ካብቲ ቦታ ዝበፅሓና ሓበሬታ ረድዩ። እዞም ምሕረት ኣብ ዳዊት ዮሴፍ፣ ሴም መሓር እምባዬ፣ ስምዖን ሽሻይ ተስፋይ፣ ሲራክ ሙልጌታ አፈወርቂ፣ ዘርሰናይ ሃብተ የማነን ሚልኪያስ እስጢፋኖስ በረኸትን ዝተባሃሉ መንእሰያት ብ17 ሕዳር ሰዓት 1 ቀትሪ ካብ ቤት ትምህርቲ ተፈዲሱ ምስ ካልአይቱ ንገዝኡ ዝኸይድ ዝነበረ ተምሃራይ ቤት ትምህርቲ ቀይሕ ባሕሪ ዳይሞን መሓረ ሕድሩ ኣብ ጥቓ ክለባል ተሓሪር ደው ኣቢሎም ከም ዘጥቅዕዎን ከም ሳዕቤኑ ኣብ ከባቢ ዓይኑ ጉድኣት ከም ዘወረዱሉን ቀዳማይ መደበር ፖሊስ ሓቢሮም። ነቲ ጉዳይ ዘጻረየ መርማሪ የማነ ጸገዛብ ጥርጡር ሚልኪያስ እስጢፋኖስ ምስ ጉዳይ ብዝነበሮ ምስትሕሓብ እቶም ካልኦት ዘራያት ኮይኖም ብጉጅለ ከም ዝተሳሃልዎ ኣብርሂም። ጉዳይ ዞም ጥርጡራት ተጻሪና ቤት ጽሕፈት ኣኽባር ሕጊ ከም ዝተላከን ጥርጡራት ድማ ብዋሓዝ ተፋንዮም ከም ዘለውን ዝጠቐሰ መርማሪ የማነ ተራ ስነ ምግባር ኣብ ምህናፅ እሩማት ተምሃሮ ኣገዳሲ ብምዃኑ ወለዲ ምስ መምሃራንን ፖሊስን ተዋሂዶም ደቆም ስነ ምግባር ኮስኪሶም ክዕብዩ ከም ዝግባእ ገሊጹ።
ፖሊስ ዞባ ማእከል እውን ተማሃሮ ካብዚ ሕጋዊ ተግባራት ርሒቆም ብዲሲፕሊን ክጓዓዙን ወለዶምን መምሃራኖምን ከኽብሩን ብቆንዶ ኣተዓባብያ ወለዶም ወሳኒ እኳ እንተኾነ እጃም መምሃራን እውን ዕዙዝ ምዃኑ ብምጥቃስ ኣብያተ ትምህርቲ ነቶም ትምህርቶም ኣቋሪፆም ኣብ ዘየድሊ ወልፍታት ዝጥመዱን ዘይስነ ምግባራዊ ተግባራት ዝፍፅሙን ብግቡእ ክቆፃፀራን ክጉስጉሳን ከም ዝግባእ ኣዘኻኺሩን ዝኸበርኩም ተኸታተልትና ዜና ፖሊስ ውሽጢ ሃገር ኢኹም ክትከታተሉ ፀኒሕኩም ድሕሪ ዝሓፀረ መሰጋገሪ ኣህጉራዊ ዜና ፖሊስ ወዲ 57 ዓመት ወናኒ ኩባንያታት ቁማር ብሸውዓተ ገበናት ይኽሰስ ኣብ ሲንጋፖር ንርእሱ ኣባል ውድብ ገበናዊ ጉጅለ ብምዃንን ንኻልእ ብምውዳብን ሓዊስካ ብሸውዓተ ዝተፈላለዩ ዓይነታት ገበናት ዝኽሰስ ወዲ 57 ዓመት ወናኒ ኩባንያታት ቁማር ናብ ፍርዲ ምቕራቡ ማዕከናት ዜናት ሃገር ገሊፀን እዚ ሲሲኦ ቡን ዝተባሃለ ክሱስ ብሓንቲ ካብተን ክልተ ናይ ቁማር ትካላቱ ጥራይ ብገምጋም ኣብ ሰሙን ናይ 1.1 ሚልዮን ዶላር ሲንጋፖር እቶት ክረክብ ከሎ ኣብ ውሽጢ 4 ዓመታት ልዕሊ 120 ሚልዮን ዶላር ከኻዕብት ከም ዝኽኣለ እዮም ሰነዳት ቤት ፍርዲ ዝሕብሩ ብዘበን ኣምፅኦ ቴክኖሎጂ ተሓጊዙን ንዕኡ ጉልባብ ገይሩን ካብ ርሑቕ ብኢንተርነት ብዝግበር ውርርድ ጥራይ እውን ወርሓዊ ኣስታት 19,000 ዶላር ሲንጋፖር ይኸስብ ምንባሩ እቶም ሰነዳት ወሲኾም የመልክቱም ሲት ፖሊስ ክሕዝዎ ትሮፒካል ኣብ ዝፅዋዕ ቦታ ናይ ዝርከብ መንበሪ ቤቱ ምስ መፁ ማዕፆ ምኽፋት ኣብይዎን ኮን ተነበረ ሓይሊ ተጠቂሞም ሰኣተው ተንቀሳቐስቲ ቴሌፎናት ላፕቶፓት ከምኡውን ልዕሊ 190,000 ዶላር ተዓድን 4 ሮሌክስ ዓይነትን ኣዝየን ክቡራት ሰዓታትን ምርካቦምን ብኤግዚቢት መሓዞምን ሓለፍቲ ናይ ስርሒት ሓቢሮም ፖሊስ ብዘካየደዎ ቀጻሊ ምክትታል ምርምራን ክሱስ ናይ ርሑቕ ናይ ቁማር ንጥፈታቱ ኣብ ምክያድ ገንዘብ ምስትግጋርን ዝጥቀመሎም ዝነበረ 11 ሕሳባት ባንክ ከም ዘለዎ ከረጋግፁ ከለዎም ንዕኡ ሓዊስካ ዛጊት ን49 ሰባት ኣብ ትሕቲ ቁፅጥር ምእታዎም ድማ ተፈሊጡሎም ፖሊስ ህንዲ ዝሞተ ተመሲሉ ከደናግርን ዝሃቀነ ጥርጡር ቀይዱም ዳግማይ ናብ ቤት ማእሰር ተመሊሱ ከይዳጎን ሙት ብምምሳል ከታል ዝሃቀነ ጥርጡር ከም ዝተቀየደ ፖሊስ ዞባ ኡታር ፕራዴሽ ሓቢሩም መሰረት ሓበሬታ ፖሊስ ህንዲ እዚ ሱዳሽ ኩማር ዝተባሃለ ወዲ 36 ዓመት ጥርጡር ምስ በዓልቲ ቤቱ ብምትሕባር ሰብ ቀቲሉ ከብቅዕ ንመዋቲ ተመሲሉ ከታል እኳ እንተፈተነ ፖሊስ ህንዲ ካብ መፀናፀኒ ካሜራ ብዝረኸቦ ሓበሬታ ጥርጡር ኣቐዲሙ ነቲ ሬሳ ኣብ ብሽክለታ ፅዒኑ ይወስዱ ከም ዝነበረ ብምምልካት ክቕይሮ ከም ዝኽኣለ ገሊፆም ኣብ ህንዲ ብዝነበረ ሓያል ለብዒ ኮሮና ቫይረስ ብዙሓት ዞባታት ሃገር ኣብ ኣብያተ ማእሰርተን ዝነበረ ብዙሕ እሱራት ከጉድላ ንገለ እሱራት ኣብ ገዝኦም ከም ዝፀንሑ ድሕሪ ምግባረን ጥርጡር ሓደ ካብኣቶም ብምንባሩ ንገዙ ከም ዝተፋነወን ናብ ቤት ማእሰርቲ ንኸይምለስ ከዓ ነቲ ገበን ከም ዝፈፀሞም ፖሊስ ህንዲ ወሲኹ ገሊፁም እዚ ምስ ጥርጡር ሱዴስ ተመሳሳሊ ቁመትን ክብደትን ከም ዘለዎ ዝተነገረ ግዳይ ዶመን ራቪዳ ዝተባሃለ ነዳቃይ ኮይኑ ኣብቲ ዕለት ናብ ገዛ ጥርጡር ብስራሕ ከም ዝመፀን ምስ በዓልቲ ቤቱ ብምዃን ድሕሪ ምቕታሎም ናይ ጥርጡር ታሲራ ጅቡ እትዮም ከም ዘቃፀልዎን ክሱስ ንፖሊስ ኣብ ዝሃቦ ሓበሬታ ረዲዮም ፖሊስ ድሕሪ ዘካየደ ሓያል ምክትታል ጥርጡር ሱዴሽ ኣብ ገዙ ክቕየድ ከሎ ኣብቲ ገበን ኢድ ከም ዝነበራ ዝተገልፀት በዓልቲ ቤቱ እውን ብተመሳሳሊ ብትሕቲ ቁፅጥር ኣትያ ምህላዋ ፖሊስ ተሃገር ኣፍሊጡም ናይ መወዳእታ ዜና ፖሊስ ካብ ዝሰርሓሉ ባንክ ገንዘብ ዘጠፋፍአ ፖርቱጋላዊ ኣብ ትሕቲ ቀይዲ ኣትዩም ኣብ ፖርቱጋል ከተማ ሊዝበን ኣብ ሓደ ብሕታዊ ባንክ ከም ሓላፍ ተመዲቡ ዝሰርሕ ዝነበረ ጆኦ ሬንዴይሮ ዝተባሃለ ሰብኣይ ሓላፍነት ተጠቒሙ ብዝፈፀሙ ምጥፍፋእ ኣብ ቀይዲ ከም ዝኣተወ ፖሊስ ከተማ ሓቢሮም እንተኾነ ሬንዴይሮ ካብ ተሓታትነት ንምምላጥ ካብ ተኣሲሩሉ ዝነበረ ቤት ማእሰርቲ እኳ ተሃደመ ኣብ ከተማ ጆሃንስበርግ ደቡብ ኣፍሪቃ ኣብ ሓደ ሆቴል ከም በፃሒ ጋሻ ተመሲሉ ንዝተወሰነ እዋናት ተሰዊሩ ከም ዝፀንሐ ሓበሬታ ኣፍሊጡም ረንዴሮ ኣብ ዝተፈላለዩ ከተማታት ደቡብ ኣፍሪቃ እናተንቀሳቐሰ ብሕቡእ ምስ ካልኦት ተሓዋበርቱ ክራኸብ ከም ዝፀንሐን ድሒሩ ብዝተኻየደሉ ምክትታል ግን ድሕሪ 3 ወርሒ ኣብቲ ደቂሱሉ ዝነበረ ሆቴል ዳግማይ ከም ዝተታሕዘ ሓደ ካብ ሓለፍቲ መርመራ ገበን ፖርቱጋል ሉዊስ ነቨስ ገሊፁም ረንዴሮ ድሕሪ ቀይዲ ምእታው ድማ ሓለፍቲ ክልቲአን ሃገራት ብዝገበርዎ ምርድዳእ ናብ ፖርቱጋል ተመሊሱ ዳግማይ ኣብ ትሕቲ ቀይዲ ንኽኣቱን ኣድላይ ምርመራ ክካየደሉን ናብ ስምምዕ ከም ዝበፅሓ እቲ ሓላፍ መርመራ ገበን ወሲሕ ገሊፁም እዚ ብትሕቲ ቀይዲ ዝርከብ ጆኦ ሬንዴሮ ኣብቲ ከም ሓላፍ ኮይኑ ዝሰርሓሉ ዝነበረ እዋን ውልቃዊ ረብሓታቱ ብምቕዳም ነቲ ሓላፍነት ዘሰከሞ ባንክ ከታልል ብምፅንሑ መሰረት ስምምዕ ክልቲአን ሃገራት ንፖርቱጋል ተሰሊሙ ኣድላይ ምርመራ ክካየደሉ ምዃኑ እውን እቲ ሓላፍ መርመራ ገበን ወሲኹ ገሊፆም ዝኸበርኩም ሰማዕትና ዜናታት ፖሊስ ኣብ ዝዛዚምና ኣለና ምስ ሰሩፍ መደባትና ክሓድገኩም ብወገነይ ሰላም እዚ ድምፂ ፖሊስ ኤርትራዊ ክቡራትን ክቡራን ሰማዕትና ቀፂሉ ዝቐርብ ኣብ መደብ ምክልኻል ገበን ድሕሪ ፍኑ ፆታዊ ርክብ ዘጋጥሙ ክስተታት ብዝምልከት
ፍኑው ጾታዊ ርክብን ኣሉታዊ ሳዕቤናቱን ኣብ ትሕቲ ዝብላ ርእስቲ ተስፊት ገብረ ሚካኤል ዘዳለዎ ሽሻይ ተመልሶ ከቕርቦ እዩ ንከታተል። ንሰብ ሰብ ዘብሎ ሰብኣውነት እዩ ካብ እንስሳ ዝፈደውን ብቐንዱ ንስ እዩ ምክንያቱ ኣብ ሎሚ ኸይኑ ንመጻኢ ስለትልምንን ናብ ዝበርሀ ጽባሕ ዝወስዎ መደባት ስለ ዘቕይስን ኣብ ህይወት ንዝኽሰቱ ቡድታት ማለት ናብ ዝተለሙ መጻኢ ኣብ ዝገብሮ ጉዕዞ ኣብ ቂድሙ ዝጸንሕዎ ዕንቅፋታት ዝኣልየሉ ብልሒ ስለ ዝውንን እዩ ሰብ ማሕበራዊ እንስሳ ክበሃል ዝኸኣለ ንሰብ ቀዳማይ ፍራድኡ ሕልኒ እዩ بعبيو بحلنو تمايزو نحقታት ኣኽቢሩ ኣብ ዝጓዓዘሉ ኣብ እወታዊ መዳይ ኣተኪሩ ይውስንን ጸገማት ኣብ ዘጋጥሞ እዋን ድማ ረጊኡን ኣማዚኑን ስለ ዝውስንን ኣብ ህይወቱ ዕቤት ጓናጽፍ ኣይጽገምን ይኹን እምበር ሰብ ካብ ሰብኣውነቱ ሓኪሉ ንሕልኑ ዘሎ ተማኣዝነት ነጺጉ ኣብ ዝጓዓዘሉ እዋን እንስሳዊ ባህሪ ብምንጽብራቕ ርህራሄ ዘይብሉ ጭካን ይኸውን እሞ እዞም ባህርያት እዚኦምን መሰልቶምን ድማ ናብ ገበን ይመርሕዎ ወዲ ሰብ ኣብ ጉዕዞ ማሕበራዊ ህይወቱ ሕብረ ብዙሕ ሕልምታቱ ከተግብር እዩ ዝህቅን ስለዚ ድማ እዩ ንበብዓይነቶም ቡድታት ክገጥም ዝግደድ ኣብ ምሕደራ ግዚኡን ዝጓነፎ ቡድታትን ብሉጽነት ንዘርኢ ዕዉት ይኸውን ጎኒ ጎኒ ንብዙሓት ጌጋታት ዝቃላዕ ድማ ኣብዚ ውዕይ ዕድመ ዝርከብ መንእሰይ እዩ ጌጋታት መፋጠርቲ ወዲ ሰብ ስለ ዝኾኑ መፈጸምታ ህይወት ኣይኮኑን እዮም እቲ ጸገም ዝገሃድ ንሽግራትን ጌጋታትን ብኣልታዊ ኣገባብ ክትፈትሖም ምስ እትቅን እዩ ዝበኣሰ ውድቀት ዝውሰት ኣብ ግዜ ንእስነት ዘጋጥሙ ጌጋታት ኣዝዮም ብዙሓት እዮም ገለ ካብቶም ዓበይቲ ጌጋታት ንምጥቃስ ግዙእ ዝተፈላለዩ ወልፍታት ማለት ኣልኮላዊ መስተ ቁማር ኣደንዘዝቲ እፅዋት ፍኑው ጾታዊ ርክብን ካልኦትን ክጥቀሱ ይኽእሉ ጾታዊ ርክብ ኣብ ግዜኡን ምስ ሕጋዊ መጻምትን ምስ ዝኸውን እቲ ዝበለጸ ህያብ ተፈጥሮ ስለ ዝኾነ ጸገም ኮይኑ ኣይፈልጥን እዩ በአንጻሩ ኣብዘይ እዋኑን ብዘይ ገደብን ብፍኑውን ምስኸውን ግን ምስ ዓይነቱ ኣመላት ክጽብጸብ ግድን እዩ ፍኑው ጾታዊ ርክብ ንብዙሓት ጸገማት ዘቃልዕ ድማ ኣብዚ እዋን እዩ ምክንያቱ ብጾታዊ ርክብ ዝመሓላለፉ ሕማማትን ዘይተደለየ ጥንስን ስለ ዘቃልዕ ኣብዚ መዳይ ቀዳሞት ተጠቃዕቲ ድማ ደቂ ኣንስትዮ እየን ዘይተደለየ ጥንሲ ከምቲ ስሙ ዝሕብሮ ብዝኾነ ወገን ተደላይ ኣይኮነን ከም ሳዕቤኑ ድማ منصال ጥንሲ ምድርባይ ህፃንን ቅትለት ናጽላታትን ዝኣመሰሉ ዘይሕጋዊ ተግባራት ተደጋጊሙ ይርአ ኣብ ጉዕዞ ምንባር ዝፍጸሙ ተግባራት ውሳኔታትን ብዋጋ ህይወትን መጻእን ምዝኸውን ሳዕቤናቶም ቀሊል ኣይኮኑን ኣብ ሎሚ እናነበርካ ብዛዕባ ጽባሕና ጋነዘብካ ዝጓዓዞ መስርሒው ሎምን መጻእን ኣቃሪቡ ናብ ደረጃ ዓወት ዝሕኩር ሎም ዘስተማቆረ ሓጎስ እምበር ብዛዕባ ክትበረቕን ከይትበረቕን ዘይፈልጣት ጽባሕ ኣይጭነቕን እየ ብዝብል መንፈስ ዝጓዓዝ ሰባት ኩልንትንኦም ኣብ ሎም ምስ ነገፉ እታ ዘይትተርፍ ጽባሕ ደበኽ ምስ በለት ኣደዳ ጣዕሳን ተስፋ ምቑራጽን ኮይኖም ትረኽቦም ኣብዚ ህሞት እዚኦም ድማ ይትረፍ ከመዛዝንን ዝኽእል ሰብ እንስሳውን ክፍጽሞ ይኽእል ዘይበሃል ስጉምታት ክወስዱ ዝረኣዩ ፍሉይ ጾታዊ ርክብ ድማ ኪንዮ እቲ ዝህቦ ግዝያዊ ደስታ ኣብ መጻኢ ክፈጥሮ ዝኽእል ምስንኻል ኣቒልካ ዝረአ ኣይኮነን ብፍላይ ኣብ ደቂ ኣንስትዮ ከምጽኦ ዝኽእል ተጽዕኖ ዝኸበደ እዩ ምክንያቱ ንዘይተደለየ ጥንስን ሕርስን ስለ ዝቃልዓ ስለምንታይ እየን ግን ደቂ ኣንስትዮ ንፍሉይ ጾታዊ ርክብ ዝቃልዓ መብዛሕትአን ብገበናት ምንጻል ጥንሲ ንድርባይን ቅትለትን ናጽላታትን ተኸይሰን ናብ መደበራት ፖሊስ ድሕሪ ምቕራብን ዝህቦ ቃል ክምርዓውኪ ብዝብል ጠባሪ ቃል ደቂ ተባዕትዮ ተታይለን ዘፍቅሮም ንኸይከስራ ገለ ሒደት ድማ ቅጦባዊ ጸገማትን ንኽፈውሳ ገንዘብ ንምርካብ ዓሊመን ዝፍጽምኦ ምዃኑ እዩ ዘነጽር ኣብ መወዳእታ ድማ ግዳይ ዘይተደለየ ጥንሲ ይኾና እሞ ጥልመት ምስ ኣጋጠመን ነዚ ልዕሊ ኢሉ ዝተጠቕሰ ገበናዊ ተግባራት ክፍጽማ ዝግደዳ እዚ ብሕጊ ዘይቅቡል ብሃይማኖትን ክብርታት ሕብረተሰብን ድማ ኣጸያፍን ኣነዋርን ዝኾነ ተግባር ቅጦባዊ ኩነታትን ቆልዓ ከዕብያሉ ስለ ዘይኽእለን ብኸባቢአንን መቕርበንን ማሕበራዊ ተነጽሎ ከየጋጥመን ስለ ዝሰግኣ ከምኡውን ኣብ ልዕልቲ ጠሊሙኒ ዝብልኦ ሰብ ሕነ ንምፍታይ ዓሊመን ከም ዝፍጽሞ እየን ዝጠቕሳ ብዘይካዚ ገለ ወለዲ ኣብ ከባቢኦም ዝነበሮም ጽልዋን ማሕበራዊ ክብርን ንኸይውሕጎግ ብምጭናቕ ተሓባበርቲ ኮይኖም ዝጸንሕሉ ኣጋጣሚ ኣሎ ያይ ካብ ህይወት ሰብ ክብሪ ዓዚዙ ክብሪ ብእትፍጽሞም ተግባራትን እተንጸባርቖም ባህርያትን ዝህነጽን ዝዓኑ ማሕበራዊ ክብርታት እኳ እንተኾነ ዝዓኑ ክብሪ ጌጋታትካ ብምእራምን ብሉጽ ዕዮታት ብምዕያይን ክዕረ ዝኽእል እዩ ህይወት ሰብ ግን ኣብ መደምደምታ ህይወት ብንቕሓትን ምስትውዓልን ምስ ትጓዓዛ
ክብርን ዓወትን ከተጓንጽፈካ ዝእግማን ኣይኮነን ክኔ ግዜያዊ ባህክታትካ ነባርን ውድዓዊ ሜላ ምናብሮ ምኽታል ልቦና እዩ ስለዚ መንስያት ደቂ ኣንስትዮ ፍኑው ፆታዊ ርክብ ዘኸትሉ ኣልታዊ ሳዕቤናት ተገንዚበን ንዘቐርበለን ዕድመ ዘይውሕዝ ፆታዊ ርክብ መልሰን ኣይፋል ክኸውን ይግባእ ምክንያቱ ቀዳሞት ግዳያት ንሰን ስለ ዝኾና ደቂ ተባዕትዮ ድማ እቲ ኣብ ልዕሊ ኣሕዋትኩም እናኽፍጸም ዝሕመኩም ገበን ኣብ ካልኦት ክትፍጽሞ ጉባእ ኣይኮነን እሞ ሰብኣውነት ክስምዓኩም ኣለዎ ካብ መደብ ምክልኻል ገበን ከይወፃና ኣብ ስርቂ ካብ ገዛ ተዋፊሩ ምስ ዝጸንሐ ጡርጡር መርማርን ግዳያትን ናይ ዝተኻየደ ቃለ መሕተት ኤርምያስ ኣስፋ ዳልይወሎ ንዝሰፍሐ ትሕዝትኡ ናብቲ መደብ ከብለኩም ሰላም ዝኸበርኩም ሰማዕቲ ድምፂ ፖሊስ ኤርትራ ኣብ ኣስመራ ካብ ልዕሊ 27 ገዛውትን 20 ጀራዲንን ብርክት ዝበሉ ንብረትን 59 ኩንታል ድንሽን ዝሰረቐ ተጠርጣሪ ብሓበሬታ ህዝብን ምክትታል 50 መደበር ፖሊስ ዞባ ማእከል ከም ዝተታሕዘ ኣብ ዜና ፖሊስ ሰሚዕኩም ኣለኹም ተጠርጣሪ ኣብ ከባቢታት ሰንበል እንዳቦንድ ስፔስ ቁሸትን ከባቢ ሆስፒታል ሓሊበትን ብቐትርን ለይትን እናተንቀሳቐሰ ቀጥሪ ገዛውቲ ዘሊሉ ብምእታዊው ነቲ ስርቂ ዝፍጽሞ ነይሩ ንሎሚ ንዕኡ ነቲ ጉዳይ ምስ ዘጻረየ መርማርን ንገለ ካብ ግዳያትን ናብ 50 መደበር ፖሊስ ተንቀሳቒሰ ኣዘራሪበዮም ኣለኹ ናብቲ መደብ ፈለማ ተጠርጣሪ ዝፈጸሞም ገበናት ስርቅን ዝጥቀመሎም ዝነበረ ሜላታትን ብኸመይ ክትሓዝ ከም ዝኽኣልን ኣመልኪቱ መርማሪ ገበን 50 መደበር ፖሊስ ዞባ ማእከል ዮሴፍ ኪዳነ ማርያም ክገልጽ ከሎ بلد 29 ورح 10/2021 ساعة 8 ቅድመ ቀትሪ ብኣመልካቲ በረኸት ዓንደ መስቀል بلد 29 ورح 10 ዘውግሐ ለይቲ 3 ኩንታል ዕንጨይቲ ብመነቶም ዘይተፈልጡ ሰባት ተሰሪቐ ክብል ኣብ መደበርና ኣመልኪቱ ብመንገድና እውን ኣብ ዕዳጋታት ክሽየጥ ስለ ዝኽእል ምክትታል ግበር ሓበሬታ ሂብናዮ ብመሰረት ሓበሬታና ኣመልካቲ ኣብ ከባቢ ባርጅማ ዝርከብ ዕዳጋ እኽሊ ነዘን ዝተጠቕሳ ዕንጨይቲ ምስ ኩሱስ ተኽለ ማርያም ገብረ መድህን ክረኸበን ክኢሉ ረኺቡ እውን ንዓና ሓበሬታ ሂብና ብዝሃበና ሓበሬታ ድማ ንኹሱስን ናብ መደበር ኣምፂና ምስ ሓተትናዮ ካብ ክፍሎም ተስፋይ ገብረ ሚካኤል ከም ዝገዝኦ ይጠቅስ ንኹሱስ ክፍሎም ተስፋይ ኣብ ትሕቲ ቀይዲ ንምእታው ሰባት ኣዋፊርና ባዕልና እውን ብክንደይ ፃዕሪ ብዕለት 30 ወርሃ 11 2021 ኣብ ትሕቲ ቀይዲ እቲናዮ ኩሱስ ክፍሎም ወዲ 39 ዓመት ኣብ ቁሸት እዩ ዝነብር ነዚ ዝተጠቕሰ 3 ኩንታል ዕንጨይቲ ብካንሸሎ ነጢሩ ከም ዝሰረቆ ይገልጽ መርመራ ኣብ ዝቐጸልናሉ ኩሱስ ካብ 27 ገዛውቲ ዝተፈላለዩ ዓይነት ንብረት ማለት 30 ኩንታል ዕንጨይቲ 26 ሓባ ዚንጎ ሓንቲ ዕትሮ ጋዝ ኤሪሶክ በርሚል ናይ 12 ጀሪካን 2 ሓባ ፈሓም 2 መሸማዕ መሕጸቢ ክዳውንቲ ሓጺን ናይ 3 ጥስቲ 1 ሓባ 10 ጀሪካን ኩርሲ 4 ሓባ ባትሪ ናይ መኪና 2 ሓባ ከምኡውን ኣረጊት ጎማ 4 ሓባ ብሽክለታ 3 ሓባ ከም ሰረቀ ይገልጽ ካብዚ መብዛሕትኡ እቲ ንብረት ብኤግዚቢት ተታሒዙ ኣሎ ነዚ ንብረት እዚ ዝገዝኡ እውን ኣብ ሕጊ ቀሪቦም ኣለዉ ብንብረት ስርቂ ምግዛእ ተኸሲሶም ማለት እዩ ልዕሊ 14 ዝኾኑ እዮም እዚ ከምዚ ኢሉ ከሎ ኣብ ከባቢ ኤክስፖ ከባቢ እንዳ ኮርያ ከባቢ ቃሓውታን ቁሸትን ዝርከብ ጀርዲን ብለይቲ ካብ ሰዓት 1 ስጋብ ሰዓት 4 ዘሎ ግዝያት ኣትዩ ድንሽ 53 ኩንታል ድንሽ ፍሒሩ ኣብ ዕዳጋ እኽሊ ንዝተፈላለዩ ሰባት ሸይጥሎም ካብዚኣቶም እውን
بنرد سرقي تخصيصهم زقروا له زي تتحازو كان زي ترخبون كم زلوا كسوس تغلال أجي أسران شوعة منبر جزان أسرع جرادين كم سرقة بس إحنا يو علنا مالتي زي كله فتسامة السرقي ككاير كله زتكم الزنبرة ميلا كميو بخمي نفتك زاوت زاتو كمو نزي ناي جردين زغلت كاو انتاي زتكم نيرو خمي في حيرو زوتو نيرو شعنا بيز وسدو نبخمي يقعزو نيرنت نبرت كفتي حبريت ازرخبكم وخصوص كل جزء زتكملو زنبرة كاب ليتي كاب ساعات فادوس سقاب ساعات 4 زلو ماي وقحتا يو سرق نيرو زتكملو ميلا خاني منبر جزان دهردا خويني كان شلو نتيرو بمتاو زروخو بعينت نبرت عبتي كان شلو يو دوسد مبزعتو انسيتي كقاعزو خلا خاني مجمريا كابتي منبر جزا اوسيو ببشكلتا غيرو نابدرت سرغيا يتصقعو كاو ناي صبا لوازن كاروسا عربيا ناي صبا نغو وقحتا سلاز مزعنا بكتما بان غيرو يو زوستو نيرو قال ابتي ناي جردين دحر دا خوينو هاني خصوص بتمساسل ساعات مالتي باعلو بافرازا خويتو مشمعات مليو ببشكلتا እንዳተማላለሰ ከም ዝወስዶ ዝነበረ እዩ ድገልጽ ንኣብነት ሕጂ መብዛሕትአን ግዳይ ኮይኖም ዘለዋ ስፔስ ቲራቦሎ ቦንዳ ሰንበል በዚ ናይ ገጀረት ከባቢ ሆስፒታል ሓሊበን እዩ ካብ ቀጽሪ ገዛ ይድወስድ ዝበዝሕ እቶም ሰባት እንታይ ክገብሩ ይግብኦም ነይሩ እቶም ዋናታት ብኸመይ ንብረቶም ክሕዙ ይግባእ ነይሩ ተቐንዲ ነዚ ክሱስ ከም ኣብከምኡ ክዕድሞ ዝኸኣለ እዚ ኣታሓዛ ንብረትና ስንኩፍ ስለ ዝነበረ እዩ ምክንያቱ ኣብ ቀጽሪ ዝኾነ ዓይነት ንብረት ክነቕምጥ ኣይግባእን ኣብ ውሽጢ ከኣቱ ይግባእን ነይሩ ኣብ ውሽጢ ዝኸውን ነይሩ ክስረቕ እውን ኣይምተኻእለን ኣብ ውሽጢ መንበሪ ገዛኻ ምናልባት ቁሩብ ፀገም ይብል ይኸውን እቲ ናይ ዕንፀይቲ ግን ብዝተኻእለ መጠን እዚ ኣብ መዕፀዊ ዘለዎ ቦታ ክግበር ይግባእ ነይሩ ጽቡቕ ነይሩ خصوص ካብ 2020 ስጋብ ዝተሓዘሉ ዕለት ፈጺምዎ ነዚ ኩሉ ተግባር ማለት ኣብ ውሽጢ ዓመት ነዚ ክፍጽሞ ኽኢሉ خصوص ካኒ ነዚ ብምሉእ ሰሪቑ ንብረት ዝሸጦ ኣብ ቁማር እዩ መብዛሕትኡ ዘጥፎ ነይሩ እቶም ነዚ ንብረት እዚ ክገዝኡ ዝኽኣሉ ኻኒ ብዘይ መረጋግፂ ዝኾነ ነገር ከይረጋገፁ ይገዝኡሉ ነይሮም ከረጋግፁ ይግባእ ናይ መን እዩ ካበይ መፅኡ ኢሎም እዚ ከረጋግፁ ይግብኦም ነይሩ ነዚ ከይረጋገፁ ምግዝኦም ግን ብንብረት ሰርቂ ምግዛእ ተሓተት ይኾንሉ ማለት እዩ ካብ መወዳእታ እንታይ ትብል ኣብዛ ፍጻመ ኣመልኪትካ ንህዝቢ እንታይ መልእኽቲ ተሕልፍ ኣነ እንታይ ክብል ዝደሊ ህዝቢ ንብረቱ ኣብ ውሑስ ቦታ ከቐምጥ ክኽእል ኣለዎ እንተተሰረቀ ከዓኒ ሽዑ ንሽዑ ናብ ከባቢ ዘሎ መደበር ፖሊስ ሓበሬታ ክህብ ይግባእ ምክንያቱ ፈጻሚ ገበን ከይተረኽበ ከም ዓዲ ከም ዘይውዕል ርዲ እዩ ነዚ ኩሉ ግዜ ምስ ተሰርቁ ሓበሬታ ንፖሊስ ክህቡ ክኽእሉ ኣለዎም ተወሳኺ ኣነ እንታይ ክብል ዝደሊ ኣብዚ እዋን እዚ ካብ ገዛ ብዙሕ ንብረት ይስረቕ ኣሎ ተሰሪቑ ንፖሊስ ሓበሬታ ክወሃብ ክኽእል ኣለዎ ምክንያቱ ፖሊስ ንእሽተይ ነገር እዩ ዝደሊ ንእሽተይ ሓበሬታ እንድሕር ዳ ረኺቡ ኣብቲ ዝዓበየ እዩ ዝበፅሕ እዚያስ ከምዚ ክትከውን እያ እዚያስ እንታይ ትርጉም ኣለዋ ኢልካ ንነገራት ባዕልኻ ክትሕዞ ኣይግባእን ብዝኾነ ነገር ሓበሬታ ትዕበትንኣስ ንፖሊስ ክወሃብ ክኽእል ኣለዎ ተጠርጣሪ ክፍሎም ሙሉእ ጉልበት ዘለዎን ሰሪሑ ክነብር ዝኽእልን መንእሰይ እዩ ንምንታይ ዳ ኣብ ገበና ስርቂ ተዋፊሩ ንብረት ስርቅኸ ናበይ ወስዶ ነይሩ ፈለማ ግን ድሕረ ባይትኡ ክገልጽ ከሎ شمي كفلون تسفاي قبرن كيل المسألة سانجمنت أدرشة كشة أم دعر بايتاي أنا بدور وأنا بدر أدقل قل في العادي تمهري نيرة أو ودي أمارة أسر تغطفلي الحريو ثمرتي ودي أمس عسرة زوريا وريد نسوا كاب سوا أسر تغطفل ودي كاب سوا
أفتم محذار سرحني رزوني عدوم محذار أو ند سرحو دحري نسمرها مالتي مسيه نخرج سرعة يسالف محذار مالتي شعو تمرع مالتي تمرع حنطول أولي جلخ كشة الله حذاري مالو قلبتها ويسرح تمسك مالك درجوا فوق لا كم تسرحني مالتي ኣብ ቀጽሪ ገዛ ንብረት ከይዓጸኸ ምግዳፍ ንተጠርጣሪ ብቐሊሉ ንኽሰርቕ ዘተባብዖ ዝነበረ ምዃኑ ብዘይካዚ ናብ ጀራዲን ከይዱ ክሰርቕ ከለውን ብዘይ ፍርሒ ንብሕቱ ይፍጽሞ ከም ዝነበረ እዩ ዘረድእ መጀመርያ ኣነ ጽቡቕ ስራሕ ነይረ ኣብ ሹቕ ማለት እዩ ወላሓንቲ ፀገም ኣይነበረን ዳሕራይ እታውን ፀገም ደምፅህለይ ኣብዚ ምዛኽሮና እታዋ ማለት እዩ ሩብ ገንዘብ ነይርኒ ወይን ኣብዚ ማረራላ ሚዶም ማለት እዩ وحجتي أبزي فحم بزي لا سعد مسؤول خازم نيكوبر حنتي خلطي قال يوم كان عن شاغد كمبيوتر ندبول كجمع ميراني رح حدا فحم بتصير نجوز حجر لغاية فترة على الموبايل دلكها السو أفتو جوز قمار اللبز قليلين مالتي ودقني أبزي ما قد حدش عادي أفتو جوز قمار جميلة مالتي ضدهم صحوه بقى يبلع مالتي صور داخل شعوب أبديت الدليل ديناتي سرقات هكذا خمزية ندخل لها الصيف السمين أبزع عمت زياخ ضد سرق ولا كيف تدخل نيروين مخفل الإعلام هون النهج ضد حسب أو يطفى نيران سلازي بخمي مثيل كاتا حساب ناي سرقي فلما بخمي خجمير كاتا سرق اسكو حجب زنا يحملتي ناي دنش مالتي وجرادين تفولتها جردين كم دولة حجفت بجرادين كبابي ساعة شومن تخمز حجي قرمسي مثلا كيدا تمشمع كيف تعبيله دنش مالتي حجتني أخا بقى خيرك أبجردين عبدي بجردين نعبنا تنا جردين تمكر له حجي جردين يزرع ويدنيش كم عسي قعد بس عشان بس حنت فلتها مالك حجريا زي بس حلا لي كم هلا الجميرة مالك تمعطي ذكرني بحفش شغلت مشمع أو السنير حبس جردين مالتي ببوزي عند مثلا شو السنير مالك تدنيش كم زي خاب عصرته 4 ساعة شو من تقرش شيء مالتي نغيله كركبي تبلن دي هنا انت اللي مسلكه كل جزء سرقي خركبي ايتنها انا حجي سرقي سريق خيتر خذ خمدين نبر ابز مساعد خوينا حدردان او ترى كركبي له تسعات قلت في الطعطع بلي خيد مالك تمشي معنا نفر كونتال جبران بلي مسبل كون نتي ابشغلت يعني تمشينا تملسي وصل مالتي ومشيت ساعه شو من تخون مسي ناي كل جزء كنت غبا حلو تفيل هدينات كان لو سرقه دفيركا تبلي تخليها نفسها اسيركا خاطر سيد بالمال نبزناي انجيت الماتي مالتي زغزاو تلات اخو شو فهم شكل فهمنا لك بشكل تاير كزور مش هجي تري انجتا كونشلو مسرخه هجي خب غزا سير دي كونكو ساو كسري كو كوسل جميله مالتي بقى تريو دحراي مشت مصيها بمنتاي تقعزو شعت نبرت داي قبر هجي بشكل تاي كون كنا فتح داغار بصح تدحري قرب رح قبل دحراي حريبه زن سلسته غرا خيده نحن بزيد صعنا الليلة يمس مالتي بخمونا بتلاقوا بثير مشكلة كشيء اللي يكون هجي وسيدة مشكلة صعنا النيرة مسعنا تكمل النيرة حجي نتاجي جزاء يفوتني دمكم هنا يفلني مش السلطان حجي ليتي لكسم كله أيدوكسون ريال مالتي ناب من يخات شوط أنير كاتهم زقبوا لها سبات كأحطوا خاندم كابيان تخيو زنبرة زي ولا حنتي دحتني أي نور مالتي تنهي نبرة كالدماني انجد شطلهم ابرجمالو زناي جركانات ودي جركانات من ابزي ادغ حرجه بيصل مالتي سلازي هجي اب تحت قيدي حمشي منبر اتي خلاص بزح فصامنታት ترخيب كالو انتي كتبل تدلي نصو خوين هزار بيد نتغاغي بطعم يتغاغي ولا تتعيسون حجي انتي مو بحافشان دخون سب دينات سوريقو ولا ينوح زيمبر بخير سب كم ديال انا النفسيه الرواق سمالس بحافشا سرك زبال دينات كا سينات كان بقى سرك زبال سي كتقرب يبلك قدات سراقي نبروتهم من مخانو حساب زي فلطو اب كالوت سبات طرطارن زي متامانن كحدرو يرايهم بوليس كاب نخالوت بمطرطار محطا ادحنونا نمزغنو خا يبلو كلت كابتوم ززاررنيم قدات سرقي ملوش ما يوب صقا اسمرهم بحال عد نفاس ادراشا عد نفاسي حرشا زغبرلو نا عد نفاس كوينو بوليس زي حلل صعر غيرهم زغير نزي سراغي اب حق مقرابو بتعمي يمسغنو مالتي خلاي درجه اب نفسي وين نعي صبق استاذ سمعني مغنياتو اب كبابي بزح طراطر نيره بعفلطو وانا قصالنت مريت يحضروا يحلو نيره ابتا ساعتيا
زخونه قداي نيرني كابتا مريتي تفلي حديره حتى تفلقوا لا ليتقع مثل تجبره حجز قداي زي بقرابتي بزفولتني بمصنعة تجبريو إلين نفسين يتراتر نيره بزحوينا بكبابي يتراتر نيره حجين بوليس نزو قداي زي معرفوا غيروا له نتي سراعي بمفلاتيكا عبا خصاي تسمعني بوليس كمسكونه فوت مالت الراي ملء سمي محرت أبسلمون قبل هوات أدراشي عاد النفاس لك عزف تاميزي زنش زي تفحير تسرقني مالتي أستأثر السخن تلا بيلو زخون زنش تسرقني تسرقني أقعد أمشي عقم زي قوعي نيرو هذا مخيطة قلنا نيرنا صبحتو سري حبير نقول بيتي بعجر جن مالتي كم زخوين هو خمس تفتي من لمس بلني متى مسرقه بتاع مسبيده أزيو أو طرح درجة العلاقين تالي تنحنا تفحير أو استجد فمالتي أسرون تنحنا أو نحن هجيت متردد على افتقرا بتناينا خفتم سنه زعل شقاله خو امي زخون ديلنا مالتنا حطينا كمان بلكع اب كم زي كفلاتي خاول جدت تتحمل مالتي بالحريتنا هنا قدلت نبلت زي محبار مالتي تحقن فلطينا تقابل فلطينا البوليس حجزنا نحن بلكع بزخونه جن انا بتعامل مسغنا البوليس احنا هنقورز قبالنا احنا هنحجز قبالنا بزي حجزنا هنا بوليس ليتن معلتن كل ليلو نزي قبلنيا زي محزوب بتعامل حلمي خويننا أمود داتنبار نسرقي زعدم سونكو فاتحازا خنوقدن بجبنا سرقي نزترترنا مسباتك أب وانو ناب حقي كنقربهم كم زقبالنا بمزخر مدبنا نزازم سلام ديني قرعة متاب وسدو أمر السلام رسول وارده بوليسي دوك سيمفنا بوليسي دوك سيمفنا أنا كرونا نبوغنا بقيا يسفقر فالنقحا انت بوليسي دوك سمتاك بوليسي دوك سمتاك بوليس نسر عيتف ذيبل وبي شللت عن فرقبان وحسن التحنات نحاتي حمرت نسر عيتف ذيبل وبي شللت من تفاعل بوليس من تفاعل شرور كرم ابنا الريح وابنا سام بوليس كديم شغلو اقلت من كديم شغلو اقلت من كم كلي ايديك مثل النداغ كم كلي ايديك مثل النداغ بوليس زخبركمن زخبركنن سمعتنا نلومي زبلنا مدبات زوم كتكاتلوهم صنحكم يمنيرهم ابزمت صومن بخاله تحسو حساب دراخب تحنقني نابلنا مساهم صنحنا عدالوتنا قربتن كابيتن بران زكارياس تمسكنتكو ارمياس اسفا الشاي تمولسو موسى كيدانه بوغن موهادن تكنيكن تسفيت جبر ميكائيلن عود تعملينا سلام نغرناي بوليس اللاويناي بوليس ندحنتناي بوليس نغرناي بوليس اللاويناي بوليس ندحنتناي بوليس